ሰላም ክቡራት ተኸታተልቲ፣ ንሎሚ 4 መስከረም 2022 ኣብ ዝተዳለወ ዜናታት፣ ልቓሕ መንግስቲ ኢትዮጵያ 57 ቢልዮን ዶላር ምብጽሑ፣ መንግስቲ ፈደራል ኢትዮጵያ ኣብ ልዕሊ ዶክተር ቴድሮስ ዘቕረቦ ክሲ፣ ብዛዕባ ዘሎ ኲናት ኣመልኪቱ ጌታቸው ረዳ ዝዘርግሖ ጽሑፍ፣ ናብ ሱዳን ኢዶም ዝህቡ ዘለዉ ሰራዊት ዝምልከት ዝወጸ ዜና፣ ዓዲ ጥልያን ከምኡ ድማ ሩዋንዳ ዝኣተዉ ኤርትራውያን ዝርከብዎም ስደተኛታት፣ ትራምፕ ብዛዕባ ጆ ባይደን ኣመልኪቱ ዝበሎን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። መንግስቲ ኢትዮጵያ ካብ ትካላት ፋይናንስ ውሽጢ ሃገር ዝተለቅሖ ውህሉል ዕዳ ኣብዚ ዓመት እዚ 1 ትሪልዮንን 530 ቢልዮን ብር ከም ዝበጽሐ ሚኒስትሪ ፋይናንስ እታ ሃገር ኣብ ዘውጽኦ ጸብጻብ ገሊጹ። ኣብ ዝሓለፈ ዓመት ዘቤታዊ ውህሉል ዕዳ መንግስቲ ኢትዮጵያ 1 ትሪልዮንን 176 ቢልዮን ብርን ምንባሩ ዘመልከተ እቲ ጸብጻብ፣ ኣብዚ ዓመት እዚ ብ354 ቢልዮን ብር ምዝያዱ ኣነጺሩ። ውህሉል ዘቤታዊ ዕዳ ኢትዮጵያ ኣብ ሓደ ዓመት ጥራይ ብኽንድኡ ብዝሒ ዝነሃረሉ ምኽንያት፣ ኲናትን ምስኡ ተተሓሒዙ ዝሰዓበ ቁጠባዊ ቅልውላውን ብኣሜሪካ ዝተወሰነ ከም ምስራዝ ካብ ኣግዋ ዝኣመሰለ እገዳን ዝቕባበን ምዃኑ ተንተንቲ ቁጠባ ይእምቱ። ኢትዮጵያ ናይ ወጻኢ ይኹን ዘቤታዊ ብጠቕላላ ዝተለቅሓቶ ውህሉል ዕዳ 57.3 ቢልዮን ዶላር በጺሑ ኣሎ። ካብዚ እቲ ኣስታት ፍርቂ ናይ ወጻኢ ዕዳ እዩ። ብዘለዋ ውህሉል ዕዳ ምስ ቀዳሞት ሃገራት እትስራዕ ኢትዮጵያ፣ ኣብዚ ዝሓለፈ 10 ዓመታት ቁጠባዊ ዕብየት ከተርኢ ጀሚራ ምንባራ ጸብጻብ ባንኪ ዓለም ይሕብር። ኣብዚ ዝሓለፈ 5 ዓመታት ግና ዝተረኣየ ህዝባዊ ተቓውሞን ድሒሩ ዝተወልዐ ኲናትን ኣብ ትካላትን ወፍርን እታ ሃገር ዓብዪ ዕንወት ስለ ዘውረደ፣ እታ ሃገር ንተወሳኺ ዕዳን ቁጠባዊ ቅልውላውን ተቓሊዓ ከም ዘላ እዩ ዝግለጽ። ነቲ ኣብ ትግራይ ዝካየድ ዘሎ ኲናት ኣመልኪቱ ኣብ ዝሓለፈ ቀረባ መዓልታት ብተደጋጋሚ ኮናኒ ዝኾነ መግለጺታት ከውጽእ ዝተረኣየ፣ ከምኡ ድማ ስድራ ቤተይ ገንዘብ ክሰደሎም ይኹን ክሕግዞም ዘይከኣልኩሉ ምኽንያት ኣብ ልዕሊ ትግራይ ዘሎ ዕጽዋ እዩ ክብል ብዕሊ ኣብ ጋዜጣዊ መግለጺታት መግለጺ ሂቡ ዝነበረ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብኢትዮጵያ ኣብ ውድብ ሕቡራት ሃገራት ክሲ ቀሪቡሉ። ኣብቲ ክሲ መንግስቲ ፈደራል ኢትዮጵያ ዶክተር ቴድሮስ ኣድሓኖም ንህወሓት ሓጊዙ ከምኡ እውን ዘለዎ ስልጣን ተጠቂሙ ንረብሓታት ኢትዮጵያ ብዝሃሲ መልክዕ ይሰርሕ ኣሎ ዝበለ ኮይኑ፣ ናብ ፈጻሚ ስራሕ ውድብ ጥዕና ዓለም እውን ብዕሊ ክሲ ኣቕሪቡ ከም ዘሎ ተገሊጹ። ዶክተር ቴድሮስ ኣድሓኖም ኣብ ዝሓለፈ ቀረባ መዓልታት ኣብ ናይ ማሕበራዊ ገጻት ኢንተርኔት ሕሳባቱ፣ "ንገዛእ ርእስኻ ደው ክትብል ኣለካ፣ እንተዘይጌርካዮ ካልእ ዝገብረልካ ሰብ የለን" ዝብል ጽሑፍ ኣቐሚጡ ዝነበረ ኮይኑ፣ ኣብ ዕላዊ ናይ ውድብ ጥዕና ዓለም ጋዜጣዊ መግለጺታት ከኣ፣ ኣብ ትግራይ ብሰንኪ ዘሎ ዕጽዋን ክባን ኲናትን ናይ ትካላት ጥዕና ዕንወትን ዋሕዲ መድሃኒታትን ኣጋጢሙ ከም ዘሎ ክዛረብ እንከሎ፣ ኣብ ሓደ ካብ መግለጺታቱ ድማ ማሕበረሰብ ዓለም ልዕሊ ትግራይ ናይ ዩክሬን ጉዳይ ኣቓልቦ ምሃቡ ምስ ሕብሪ ቆርበት ብምትሕሓዝ እቲ ንትግራይ ኣቓልቦ ዘይምሃብ ምስ ዓሌትነት ኣተሓሒዙ መግለጺ ሂቡ ነይሩ እዩ። ካብ ሃገረ ሊብያ ናብ ሩዋንዳ ስደተኛታት ናይ ምግዓዝ መስርሕ ሕጂ እውን ይቕጽለሉ ኣብ ዘሎ ግዜ፣ ኤርትራውያን ዝርከብዎም ልዕሊ 100 ስደተኛታት ናብ ሩዋንዳ ተሰጋጊሮም ከም ዘለዉ ተሓቢሩ። ኣብቲ ትማሊ ኣማስዩ ዝወጸ ዜና ከኣ፣ ትካል ስደተኛታት ውድብ ሕቡራት ሃገራት ነቶም ልዕሊ 100 ስደተኛታት ከም ኣካል ናይቲ ካብ ሊብያ ክሳብ ናብ ሳልሰይቲ ሃገር ዝሰጋገሩ ናብ ሩዋንዳ ምውሳድ ዝገብሮ ዘሎ ጻዕርታት፣ ነዞም ስደተኛታት እውን ከምቶም ኣቐዲሞም ናብ ሩዋንዳ ተሰጋጊሮም ዝነበሩ ስደተኛታት ኣሰጋጊርዎም ምህላዎም ተሓቢሩ። እዞም ስደተኛታት ብሓፈሻ ካብ ኤርትራ፣ ኢትዮጵያ፣ ሱዳን፣ ሶማልን ደቡብ ሱዳንን ከም ዝመጹ ዝተገልጸ ኮይኑ፣ ኣብ መንጎኦም ከኣ 38 ትሕቲ ዕድመ ቆልዑ ከም ዘለዉ ተሓቢሩ። እዚ ከምዚ ኢሉ እንከሎ ድማ፣ ብኻልእ ናይ ሊብያ ዜና፣ ካብ ሊብያ ዝተበገሱ ኤርትራውያን ዝርከብዎም 459 ስደተኛታት ካብ ማእከላይ ባሕሪ ድሒኖም ናብ ወደብ ዓዲ ጥልያን ዝኾነት ታራንቶ ኣትዮም ምህላዎም ተገሊጹ። እዞም ኣብ መንጎኦም ልዕሊ 60 ትሕቲ ዕድመ ቆልዑ ዘለዎም ስደተኛታት ካብ ሊብያ ምስ ተበገሱ ኣብ ማእከላይ ባሕሪ ረዳኢ ክመጾም ናይ ርድኡና ጻውዒታት ከቕርቡ ዝጸንሑ ኮይኖም፣ ኣብ መወዳእትኡ ድማ እታ ኣብ ማእከላይ ባሕሪ ኣብ ምድሓን ስደተኛታት እትነጥፍ ቫይኪን እትበሃል መርከብ መጺኣ ክተድሕኖም እንከላ፣ ትማሊ ሰንበት ድማ ኣብ ወደብ ታራንቶ ናይ ዓዲ ጥልያን ኣትዮም ከም ዘለዉ ተገሊጹ። ካብዞም 459 ስደተኛታት እቶም 120 ካብ ሃገረ ባንግላዴሽ ዝመጹ ኮይኖም፣ እቶም ካልኦት ድማ ካብ ኤርትራ፣ ቱኒዝያ፣ ፓኪስታን፣ ሶማል፣ ኢትዮጵያ፣ ፍልስጤምን ናይጄርያን ከም ዝኾኑ ተሓቢሩ። ብመሰረት ዘሎ ጸብጻብ፣ ኣብዚ ዓመተ 2022 ጥራይ ብማእከላይ ባሕሪ 58,451 ስደተኛታት ናብ ኢሮጳ ዝኣተዉ ኮይኖም፣ እዚ ቁጽሪ ከኣ ካብቲ ኣብ ዓመተ 2021 ዝተመዝገበ ብዝሒ ዝዛየደ ከም ዝኾነ ተገሊጹ ኣሎ። ኣብ ኢትዮጵያ ዝካየድ ዘሎ ኲናት ብሓያል መልክዕ ይቕጽለሉ ኣብ ዘሎ እዋን፣ ሕጂ እውን ብወገን ዶባት ኤርትራን ትግራይን ከምኡ ድማ ብወገን ሰቖጣ ሓያል ውግእ ዝቕጽል ዘሎ ኮይኑ፣ ኣመሓዳሪ ከተማ ሰቖጣ ድማ ኣብ ከባቢ እታ ከተማ ውግእ ከም ዘሎ እኳ እንተተኣመነ፣ እታ ከተማ ግና ኣብ ትሕቲ ፈደራል ከም ዘላ እዩ ገሊጹ ዝርከብ። ነዚ ዘሎ ኲናት ብዝምልከት ድማ ሓደ ካብ ላዕለዎት ሓለፍቲ ትግራይ ዝኾነ ጌታቸው ረዳ ኣብ ዝዘርግሖ ጽሑፍ፣ ቃል ብቓሉ፣ ኣብይ ኣሕመድ እቲ ተሃድሳዊ ቀዳማይ ሚኒስተር ኢትዮጵያን ኢሳያስ ኣፈወርቂ እቲ ዲክታቶር ኤርትራን ከም ኣካል ናይቲ ኣብ ልዕሊ ትግራይ ዝገብርዎ ዘለዉ ካልኣይ ዙር ናይ ዘርኢ ምጥፋእ ዘመተ ናይ ዕግርግር መጥቃዕቲ ዝገበሩሉ ካልእ መዓልቲ የሕሊፎም ብምባል እዩ ጌታቸው ረዳ እቲ ዘሎ ኲናት ብኹሉ ወገናት ቀጻሊ ከም ዘሎ ዘመልክት ጽሑፍ ዘርጊሑ ዝርከብ። ካልእ ምስዚ ዘሎ ኲናት ብዝተሓሓዝ ድማ ሎሚ 4 መስከረም 2022 ፍልጥቲ ስዑድያዊት ማዕከን ዜና ዝኾነት ማዕከን ዜና ኣልሸርቅ ህጹጽ ዜና ኢላ ዘርጊሓቶ ኣብ ዘላ ዜና፣ ካብ ናይ ሱዳን ወተሃደራዊ ምንጪ ብዝረኸበቶ ሓበሬታ፣ ሓደ ስልጣን ዘለዎ ኣባል ሰራዊት ፈደራል ኢትዮጵያ ዝኾነ ወተሃደርን ካልኦም ቁጽሮም ብልክዕ ዘይተፈለጠ ወተሃደራት ናይ ኢትዮጵያን ናብ ሰራዊት ሱዳን ኢዶም ሂቦም ምህላዎም ገሊጻ ኣላ። ኣብ ካልእ ነዚ ምንጪ ዝጠቐሰት ናይ ሱዳን ሱዳን ኣኽባር እትበሃል ማዕከን ተጻሒፉ ከም ዘሎ ኸኣ፣ ብሰንኪ እቲ ኣብ ኢትዮጵያ ዝካየድ ዘሎ ኲናት፣ እዞም ናይ ሰራዊት ፈደራል ኢትዮጵያ ናብ ሱዳን ኢዶም ይህቡ ምህላዎም ገሊጻ ኣላ። እዞም ሕጂ ናብ ሰራዊት ሱዳን ኢዶም ሂቦም ዘለዉ መራሒ ዝኾነ ስልጣን ዘለዎ ወተሃደር ዝርከቦም ወተሃደራት ፈደራል ቁጽሮም ክንደይ እዩ፣ እቲ ስልጣን ዘለዎ ሓላፊኸ መን እዩ ዝምልከት ዝኾነ ዝርዝር ሓበሬታ ኣይተዋህበን ዘሎ። ተወሳኺ ዝርዝር ሓበሬታ ኣብ ዝህልወሉ ድማ ክነመሓላልፈልኩም ኢና። ፕሬዚደንት ኣሜሪካ ነበር ዶናልድ ትራምፕ፣ FBI ምስጢራውያን ሰነዳት ንምርካብ ኣብ ፍሎሪዳ ዝርከብ ገዝኡ ሃንደበታዊ ተፍቲሽ ድሕሪ ምክያዱ፣ ንመጀመርታ እዋን ኣብ ዘካየዶ ናይ ደገፍቲ ሰልፊ፣ ንፕሬዚደንት ጆ ባይደን ናይዛ ሃገር ጸላኢ እዩ ክብል ጸዊዕዎ። ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ ፔንሲልቬንያ ንዝተረኸቡ ብኣሽሓት ዝቑጸሩ ደገፍቱ ኣብ ዘስምዖ መደረ፣ ጆ ባይደን FBI ኣንጻሩ ንኽለዓል ከም መሳርሒ ከም ዝተጠቀመሉ ከሲሱ። እቲ ሃንደበታዊ ተፍቲሽ ኣብ ታሪኽ ምምሕዳር ኣሜሪካ ስልጣን ብዘይግቡእ ብምጥቃም ዝተፈጸመ ዘሰንብድ ግህሰት እዩ ክብል ገሊጽዎ። ዶናልድ ትራምፕ ንኽልተ ሕጹያት ሪፓብሊካን ንምፍላጥ እዩ ኣብ ግዝኣት ፔንሲልቬንያ ተረኺቡ ዝነበረ። ዶክተር መሃመድ ኦዝ ንላዕለዋይ ባይቶ ወይ ሴኔት ኣሜሪካ፣ ሴኔተር እቲ ግዝኣት ዳግ ማስትሪያኖ ድማ ቀጻሊ ኣመሓዳሪ ፔንሲልቬንያ ንምዃን ኣብ ሓያል ውድድር እዮም ዝርከቡ። ወዲ 76 ዓመት ዶናልድ ትራምፕ ናይ መጀመርታ ምዕራፍ መደረኡ ንኣስታት 2 ሰዓት ንFBI ብምንቃፍ ዘሕለፎ ክኸውን እንከሎ፣ ደሓር ግና ናብ ልሙድ ኣርእስቲ ብምምላስ ኣብ ጉዳይ ምርጫ 2020 ተሰሪቑ እዩ ዝብል ኣርእስቲ፣ ከምኡ ድማ ኣብ ልዕሊ ተወዳደርቲ ውድብ ሪፓብሊካን ዝተፈጸሙ መጥቃዕትታትን ሃገርና ንምድሓን ኣብ ዝተባህሉ መብጽዓታትን ኣብ ዝምልከት ኣርእስቲ እዩ ተዛሪቡ። ከም ዝፍለጥ ጉዳይ እቲ ካብ ገዝኡ ዝተረኽበ ሰነዳት ክሳብ ሕጂ ኣብ መርመራ ከም ዘሎ እዩ ዝግለጽ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።